ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ካብ ሃገር ሽወደን ከተማ ስቶኮልም ሓውኹም ሕነሽሜ ንእሽ ሓንቲ ቃል ከንብብሞ ገለ ሓሳብ ከቐርብ እየ ዝመፅእ ዘለኹ ኣብ ሉቃስ ሸዋይ ምዕራፍ ካብ ፍቕዲ ክልተ ጀሚረ ከንብቦ የ ሓደ ሓለቓ ሚእቲ ዘኽብሮ ባሪኡ ሓይሙ ንሞት ቀሪቡ ነበረ ወረ የሱስ ምስ ሰምዐ መፂኡ ንባሪኡ ካሕውየሉ ዓበይቲ ኣይሁድ ናኡሊኡ ኽለመኖ ንሳቶም ድማ ናብ የሱስ መፂኦም ንሱ ህዝብና ይፈቱ ቤት ጸሎት ካ ኣሰርሓልና ንሱ እዩ እሞ እዚ ክትገብረሉ ይግብኦ ኢሎም ኣፅኒዖም ሎመንዎ የሱስ ካብ ምሳታቶም ከደ ኣብዚ ቦታ እዚ እንሪኦ ሓደ ሮማዊ ሰብኣይ ክንሱ ግናኸ ወዱ ይብል ኣብ ገለ ፅሑፋት ኣብዚ ከዓ ባሪኡ ይብል ናልባት ወዱ ኮይኑ ባሪኡ ኮይኑ ከም ወዱ ድሪኦ እውን ክኸውን ይኽእል እዩ ድብል ሓሳብ ኣሎ ግን ቤት ጸሎት ሰሪሕልና እዩ ምስ በልዎ ክርስቶስ ድምፆም ሰሚዑ ክኸይድ ከሎ ኢኹም ትርእይዎ እና እግዚኣብሔር ዝተመስገነ ይኹን በቲ ሰበቲ በቲ ዝገበሮ ክርስቶስ እውን ደስ ከም ዝበሎ እሞ ንወዱ ወይ ንባሪኡ ንምፍዋስ ከም ዝኸደና ንርኢ ናይ እግዚኣብሔር ቤተሰብ ሎም መዓልቲ ሓደ ነገር ክብል የብ ዘለኹ ከም ዝፍለጥ ኣብዝሓለፉ ሓሙሽተ ዓመታት ኬብሮን ዓለምለኻዊ ሃዋርያዊ ኣገልግሎት ኣብ ዝገብሮ ኣገልግሎት ኣብዚ ኣብ ከተማ ሽወደን ኣብ ሃገረ ሽወደን ከተማ ዝተከሎም ከምኡ ውን ኣብ ካልእ ክፍለ ዓለማት እናተንቀሳቐሰ ማለት እዩ ብዙሓት ሰባት ዕሙቕ ብዝበለ ምህሮ ብፈውሲ ብምንጋፍ ብትንቢት ኣብ ማእከል ህዝብናን ሃገርናን እፀጋ ዝኣተስኡ ብዙሓት ሰባት ከም ተረብሑ ብዙሕ ዘይተመስከረን ዘይተነግረን ኣብ ኢድና ግን ዘሎ ተታሕዘ ነገር ሃልዩ ብመጠኑ ግን ብኡ በቲ ክሊፕ ወይ ድማ ሰብ ብዝሪኦ መልክዕ ንኣምላኽ ክብሪ ክብ ዘርጋሕናዮ ትርእዎ ትከታተልዎ ትህልው ዝብል እምነት ኣሎና ናይቲ በረኸት ተኻፈልቲ ድኾንኩም ከዓ ሰምዑና ትህልው ዝያዳ ኩሉ ከዓ በቲ ድልቀቕ ላይፍ ኮነ ተቐዲሑ ድልቀቕ ትምህርትታት ከዓ ብዙሓት ከም ተበፃሕኩም መስኪርኩምልና ኣለኹም ዘይመስከርኩም ውን እግዚኣብሄር ብኡቢሉ ዝበፃሕኩም ክትህልው ትኽእሉ ኢልና ተስፋ ንገብር እዚ ንምባል እንታይ ክብል ደሊየ ኣብዚ ሓሙሽተ ዓመት እዚ ኮይኑ ግን ሕጂ ሰብ እንዳበዝሐ ምስ በፀ እቲ ተኻሪናዮ ዘለና ገዛ ማለት እዩ ወይ ኣዳራሽ ልዕሊ ዓቕሙ ልዕሊ እቲ ክሕዞ ድግባእ ሰብ ኣዝዩ ስለ ዝሓዘ ክንለቅቕ ወይ ድማ ካብዚ ቦታ ክንወፅእ ተደጋጋሚ ስለ ዝሓበሩና ቶም ኣካሬይቲ ምክንያቱ እቲ መንግስቲ ውን ባዕሉ ልዕሊ ዓቕሙ ክሕስ ኣዳራሽ ስለዘየፍቅደሎም ማለት እዩ ና ብኡ መጠኑ ገዛ ክራይ እንዳናሃረ ስለዝኸደ ካብ ዝሓለፉ ዓመታት ጀሚርና ገዛ ኣዳራሽ ንምግዛእ ወይ ድማ ኣዳራሽ ንሰፍሐ ንምክራይ ዝያዳ እኳ ደኣ ንምግዛእ ቦታ ኮነ ኣዳራሽ ኣትኪርና ክንስራሓሉ ፀኒሕና ኬብሮን ዓለምለኻዊ ሃዋርያዊ ቤተ ክርስቲያን ኣባላቱ ብምሉኡ ናብቲ ቦታ ከዓ ተኻፈሉ ወይ ናይ ካልእ ቤተክርስትያን ኣባላትን ክኾኑ ይኽእሉ ብዝተዋፀ ብርክት ዝበለ ገንዘብ ዛጊድ ተዋፅኡሎ ማለት ነዚ ንምግባር ኢደይ ኢድካ ንባሃል ኣለና በቲ እግዚኣብሔር ዝሃበና ፀጋ ስለዚ ኣባና ጥራይ ተሓዝኡ ፀኒሑ ሕጂ ግን ንግዳም ንወፅእ ኣለና ናባኹም ከነምፅኦ ደለና እሞ እዚ ኣዳራሽ እዚ እንገዝኦ ወይ ድማ መሬት እንገዝኦ ኮነ ኣዳራሽ ንዓና ጥራይ ደይኮነ ንዓናን ደቅናን ደቅደቅናን ንኹሉና ክኸውን ስለ ዝኽእል እግዚኣብሔር ዝተመስገነ ይኹን ብፍላይ ከዓ ካብ ዓዲ ብብዙሕ ምክንያት ብዙሕ መገድታት ብፅምበሩናን ድመፁናን ዘለዉ መዕቀሊ እውን ዓብይ ግደ ክፃወ ስለ ዝኽእል ብዙሕ እውን ካልእ ዝሓሰብናዮ ፅቡቕ ስለ ዘሎ እንትሕርተኻ ኢሉ እግዚኣብሔር በቲ ዝባረኸኩም እግዚኣብሔር በቲ ዝረድኣኩም እግዚኣብሔር ዝተመስገነ ይኹን ኢድኩም ክትሕውስሉ ናይ ዝበረኸት ተኻፈልቲ ክትኮኑ በዚ ኣጋጣሚ ዝንዕድመኩም ኣለና ናይ እግዚኣብሔር ቤተሰብ ስለዚ ኣብ ታሕቲ ብትርእይዎ ጎፋን ድውፅኢና ኣለና ጠዊቕኩም ጥራይ ንዕኡ እቲ ፎርም ብምምላእ እግዚኣብሔር ዝተመስገነ ይኹን ሓገዝ ክትገብሩ ነዚ ዳራሽ መስርሕ ንሓተኩም ኣለና ወይ ብሓዋላ ትኽእሉ ሰባት በይ ወስተርን ዩኒዮን ማኒግራሃም ብካልእ መገዲ ከዓ በዘን ስዕባ ድለዋ ቴሌፎናት ኮንታክት ግበሩና ኢኹም እግዚኣብሔር ይባርኽኩም ኣብዚ ምድሪ እዚ ንሓፀር ግዜና ንነብር ክንገብሮ ዝግባኣና ጥራይና ከዓ ክንገብር ንኽእል በታ እግዚኣብሔር ዝባረኸናን በታ ዝበፃሕናያ እንተገርና ከዓ ኩሉ ሻዕ ዓስቢ ኣለዎ እቲዝበለና ናይ እግዚኣብሔር ህዝቢ ቤተይ ዓንያ ኸላስ ኣብ ስሉም ኣባይትኹም ክትነብሩ ፅቡቕ ድሉ እግዚኣብሔር ዝሓተተሉ እዋን ኣሎ እሞ ኩልና ካብዚ ገዛ ኽራይ ካብ ገዛ ኽራይ ናብ ገዛ ኽራይ ከልተብተብ ካብ ምባልቲ ህዝቢ ተጋላግሉናት ቦታ ክህልዎ ኣብ ማእከል ህዝብና ንሃገርና ንደውፆ ፀጋ ስለ ዝኾነ እዚ ንብዙሓት መዕቀሊ ንበረኸትን ክኸውን ኢደይ ኢድና ክንብል ፅቡቕ እዩ ተተደጋጊፍና ብሓባርቲ ዓይና ንኹሉና ድኸውን በረኸት ስለ ዘሎ ኣብቲ ጎፋንድ ክትልእኩ ከለኹም ምስ ሃረምኩምሞ ምስፀቐጥኩምሞ ናይቶም ጎፋንድ መስረተ ክኾኑ ክእሉ ድሓትዎ ኣሎ ክትህብ ደለኻ 20% 15% 10% ብላ ኣሎ ንዑይ ትህረምዎ ኣዘር ትብላላ ንዓ ኣህረምዋ ሓንቲ ዶላር ወይ 2 ዶላር
قالوا بخم دلخت وهم تخليهم مالتيه كم سرارحهم أبدا حلف جزية أبقى لبوتا قال عسرت حمشة قال عسرت بيرسنت قال حمشة بيرسنت لزهروميو نو نو عسرة عسرت حمشة حمشة دبل قريفكم تأزرت بال هرموا قالوا بخم دلخت قوم تخليهم مالتيه قوي تاي باركم سويش من البات أبدا عبد الله قلت لك دلخ أبدا نمبرات قصر دلته قصوهم ذا بيري باركم I love you thank you حاوكم إحنا شو